ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎም ሶኒ 19 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ማእከል ደንካልያ ዝሰላሰል ዘሎ መደባት ልምዓት ተዓዚቡ። ኣብ መወከሲ ሆስፒታል ጋሽ ባርካ ዝተዋደደ ሕክምና ዓይኒ ዜጋታት ብቐረባ ብቑዕ ኣገልግሎት ክረኽቡ ዓብዪ ኣበርክቶ ይገብር ኣሎ። ኤርትራውያን ስፖርተኛታት ኣብ ዝተፈላለየ መድረኻት ውድድር ድሙቕ ዓወታት ኣመዝጊቦም። ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኣሜሪካ ተወሳኺ መጥቃዕታት ሮኬት ተኻይዱ። ኣብ ፖርቶሪኮን ጃፓንን ሓደጋታት ህቦብላዊ ማዕበል ንዋታውን ኣከባብያውን ዕንወት ኣውሪዱ። ቻይና ፕላኔት ማርስ ተካይዶ ዘላ መጽናዕታት ስነ ፍልጠታዊ ውጽኢት ይርከቦ ከም ዘሎ ሓቢራ። ዝርዝር ዜና። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብ17 መስከረም ኣብ ምምሕዳራት ከባቢ ማብራን ኣፋምቦን ንኡስ ዞባ ማእከል ደንካልያ ብህዝቢ ዝሰላሰል ዘሎ ልምዓታዊ መደባትን ገስጋሱን ተዓዚቦም። ኣብ ማብራ ብትራክተራት ተሓጊዙ ንዝካየድ ዘሎ መደባት ማሕረስን ብወፈራታት ዝዕመም ዘሎ መእለዪ ውሕጅን ኣብ ዝተዓዘበሉ፣ በጺሕዎ ብዛዕባ ዘሎ ደረጃ ብክኢላታትን ሓለፍትን ናይቲ ስራሕ መብርሂ ተዋሂብዎ። ኣምባሳደር መሓመድ ስዒድ ብወገኑ፣ ንኣገዳስነት ናይቲ ልምዓታዊ መደባት ብምጥቃስ፣ ኣብ ዝተመደበሉ ግዜ ክዛዘም ውሁድ ስራሕን ትግሃትን ናይ ኩሎም ኣካላት ክረጋገጽ ኣዘኻኺሩ። ህዝቢ ምምሕዳር ከባቢ ኣፋምቦ ኣብ ዲጋ ዘካይዶ ዘሎ ወፈራ ምጽራግ ድበት ኣብ ዝተዓዘበሉ ድማ፣ ህዝቢ ንዘርእዮ ዘሎ ዕዙዝ ተሳትፎ ብምምጓስ፣ እቲ ስራሕ ክዕወት ኣድላይ ደገፍ ከም ዝግበር ኣረጋጊጹ። ኣምባሳደር መሓመድ ስዒድ ማንታይ ብዘይካዚ፣ ኣብቲ ንኡስ ዞባ ተበጋጊሱ ንዘሎ ንጥፈታት ምግራብ ዝውዕል 50,000 ፈልስታት ናይ ምድላው መደብ ንምዕዛብ፣ መደበር ፈልሲ ኣፋምቦ ኣብ ዝበጽሓሉ፣ ዛጊት ተዓሚሙ ዘሎ ስራሕ ምስቲ ክፈልስ ዝተወጠነ ክመጣጠን እንከሎ ውሑድ ስለ ዝኾነ፣ ሕጽረታት ተማሊኡ ኣብ ዝቐልጠፈ እዋን ክዛዘም ኣዘኻኺሩ። ኣብ መወከሲ ሆስፒታል ጋሽ ባርካ ዝተዋደደ ሕክምና ዓይኒ ዜጋታት ብቐረባ ብቑዕ ኣገልግሎት ክረኽቡ ኣበርክቶ ይገብር ከም ዘሎ ተገሊጹ። ብዛዕባ እዚ ወኪል ኤሪና ኢብራሂም ዓሊ ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ መወከሲ ሆስፒታል ጋሽ ባርካ ዝተዋደደ ሕክምና ዓይኒ ዜጋታት ብቐረባ ብቑዕን ዝተማልአን ኣገልግሎት ክረኽቡ፣ ከምኡውን ዑረት ኣብ ምክልኻል ዓቢ ኣበርክቶ ይገብር ኣሎ። ኣብቲ ሆስፒታል ሓላፊ ኣሃዱ ሕክምና ዓይኒ ኣቶ ዮናስ ገብረታትዮስ ንኤሪና ኣብ ዝሃቦ ሓበሬታ፣ እቲ ዝወሃብ ኣገልግሎት ሓፈሻዊ መርመራ፣ ሕክምናን መጥባሕትን ከም ዘጠቓልል ብምጥቃስ፣ ተዋዲዱ ዘሎ መሳርሒታት፣ ዓቕሚ ሰብን መድሃኒትን ስርሖም ብብቕዓት ንምትግባር ዝሕግዝ ምዃኑ ኣብሪሁ። ካብ ዝተፈላለየ ንኡስ ዞባታት ናይ ጋሽ ባርካ፣ ከምኡውን ገለ ውሑዳት እውን ካብ ዝተፈላለየ ዞባታት ሃገርና ማለት እዩ። ብጀካ ደቡባዊ ቀይሕ ባሕሪ፣ ካብ ሰሜናዊ ቀይሕ ባሕሪ፣ ካብ ዓንሰባ፣ ካብ ማእከል፣ ካብ ደቡብ ናብዚ ሕክምና ዓይኒ ይመጹና እዮም። እዚኣቶም ከኣ እቲ ግቡእ ዝኾነ ኣገልግሎት ኢና ንህብ። ንሱ እንታይ እዩ? ገለ መጥባሕቲ ዘድልዮም መጥባሕቲ ይግበረሎም ማለት እዩ። ናይ ሓበላ ዓይኒ ይኹን፣ ናይ ዓጽሚ ዓይኒ ይኹን፣ ወይ ዝተፈላለየ ማህረምቲ ዘጋጥም ናይ ዓይኒ ጸገማት ንዕኡ መጥባሕቲ ንገብር። ኣብ ዝሓለፈ ሸሞንተ ኣዋርሕ ን1,091 ተገልገልቲ መጥባሕቲ ክግበረሎም እንከሎ፣ ን235 መነጽር ከም ዝተዋህቦም ዝሓበረ ኣቶ ዮናስ፣ ኣብ ንኡስ ዞባታት ባረንቱ፣ ላዕላይ ጋሽ፣ ኣቑርደትን ተሰነይን ብመልክዕ ወፍሪ ኣብ ተምሃሮ ዝካየድ መርመራታት ውጽኢታዊ ምዃኑ ብምጥቃስ፣ ብሰንኪ ሸለልትነትን ጉድለት ጽሬትን ዝኽሰት ሕማማት ዓይንን ሳዕቤናቱን ንምውጋድ ጽሬት ክዝውተር ኣተሓሳሲቡ። ኣብዚ ናይ 2022 ኣብዘን ሸሞንተ ወርሒ እዚአን ጥራይ ልዕሊ 10,822 OPD ርኢና ኣለና ማለት እዩ። 10,822። ካብዚኣቶም እቶም 1,091 መጥባሕቲ ዝገበሩ እዮም ማለት እዩ። 1,091። ከምኡውን 235 ዝኸውን መነጽር ዓይኒ ኸዓ ዓዲልና ኣለና። ኣብዚ ከይተንቀሳቐስና ናብ ንኡሳን ዞባታት ማለት እዩ። ኣብ ንኡሳን ዞባታት ከይድና ናይ ትምህርቲ ክሳይ ንገብር ኢና። ተምሃሮ ንኣሽቱ ዘለዉ ቆልዑት ብሰንኪ ዘይምፍላጥ ዓይኖም ከይጽገሙ፣ ኣብ ትምህርቲ ዝጽገሙ ተምሃሮ ንምርካብ ኣብ ንኡሳን ዞባታት ከይድና ንርኢ ኢና። ኣብዚ ዓመት እዚ ኸኣ ኣብ ዳርጋ ብኣርባዕተ ቦታ ኣብ ላዕላይ ጋሽ፣ ተሰነይ፣ ዋላ ኣቑርደት ኣብኡ ተገይሩ ነይሩ። ርኢና ኸኣ ዘድልዮም መነጸር ዘድልዮም እንድሕር ኮይኑ ኸኣ መነጸር ንዕድል ማለት እዩ። ኣብ 2021 ኣብ ንኡስ ዞባታት ከርከበት፣ ጎልጅን ፎርቶ ሳዋን ብዝተገብረ ወፍሪ ልዕሊ 4000 ዜጋታት ክምርመሩ እንከለዉ፣ 920 መጥባሕቲ ከም ዝተገብረሎም፣ ልዕሊ 300 ድማ መነጽር ከም ዝተዓደሉ ጠቒሱ ድማ፣ ኣብተን ካልኦት ንኡስ ዞባታት ተመሳሳሊ ወፍሪ ንምክያድ መደብ ከም ዘሎ ገሊጹ። ኣብ ጎልጅ ይኹን ፎርቶ ሳዋ፣ ከምኡ እውን ከርከበት፣ ካብዚ ነቲ ርሑቕ ዘሎ ህዝብና ብሰንኪ መጓዓዝያ ወይ ብሰንኪ ርሕቀት ቦታ ናብዚ ክመጽእ ዘይክእል ሕብረተሰብና ማለት እዩ። ከም በዓል ከርከበት፣ ጎልጅ፣ ከምኡ እውን ፎርቶ ሳዋ፣ ኣብኡ ከይድና ንመጀመርታ ግዜ ኣብኡ ከይድካ መጥባሕቲ ርኢኻ፣ መጥባሕቲ ዘድልዮም መጥባሕቲ ክትገብር ዳርጋ ንመጀመርታ ግዜ እዩ ኣብዚ ዞባና ማለት እዩ። 4052 ርኢና ማለት እዩ። 920 ከኣ መጥባሕቲ ጌርና ኣብኡ ኬድና ማለት እዩ። እቲ ዝበዝሐ ሕሙምና ኣለርጂክ እዩ፣ ከምዚ ቁጥዐ እዩ ማለት እዩ። ከምኡ እውን እዚ ካታራክት እውን ብብዝሒ ኣለና ማለት እዩ። እዚ ካታራክት ሓበላ ማለት እዩ፣ ሓበላ ዓይኒ ንብሎ ዘለና፣ ንሱ እውን ብብዝሒ ኣሎ ኣብዚ ዞባና። ምስ ዕቤት ዝመጽእ ካልኣይ፣ ምስቲ ናይ ጸሓይ ብርሃን እውን ቅልጡፍ ዝኾነ ናይ ክሳይ ዝብል ኣሎ። ሳልሳይ፣ እቲ ዝኸፍአ ኸኣ ማህረምቲ ናይ ዓይኒ ማለት እዩ። ምስዚ ኣግራብን ገለገለን ዘብልዎ ዝበዝሑ ትሮማቲክ ንብሎ ወይ ከኣ ማህረምቲ ዝመጽእ ሓበላ፣ እዚ ኸኣ ብብዝሒ ኣብዚ ዞባና ይረአ ማለት እዩ። ነርስ ፍረወይኒ ሃብተስላሴ ብወገና፣ ምቕያሕ ዓይኒ፣ ረምድን ሓበላ ዓይንን ብተደጋጋሚ ዝኽሰቱ ሕማማት ምዃኖም ብምጥቃስ፣ ዓይኒ ኣዝያ ተነቃፊት ህዋስ ስለ ዝኾነት፣ ንሕማም ዓይኒ ወይ ድማ ንጸገም ምርኣይ ዝተቓልዑ ዜጋታት ብዝቐልጠፈ ናብ ትካላት ጥዕና ክመጹ፣ ከምኡውን ብክኢላ ሓኪም ዓይኒ ንዝተኣዘዘሎም መድሃኒት ብግቡእ ክጥቀምሉ ኣዘኻኺራ። መጠንቀቕታ፣ ብፍላይ ኣገደስቲ ሕማማት ንብሎም ከም በዓል ግላኮማ፣ ምቕያሕ ዓይኒ፣ ረምዲ ዓይኒ ጥራይ ከም ዘይኮነን፣ እዚታት ከምዚ ዓይነት፣ እንደገና ኸዓ ኬሚካል በርን ዝበሃል ኣሎ። ከምዚ ገለ ነገር ፈሲሱካ፣ ኣሲድ ድዩ ኣልካላይን ድዩ ፈሲሱካ፣ ኣብ ገዛኻ ክትሕከም ከም ዘለካ፣ ኣብ ገዛኻ ሓጺብካዮ ክትመጽእ ከም ዘለካ ንነግሮም። ናብዚ ስጋዕ ዝመጹ ዓይኒ ክብላዕ ስለ ዝኽእል፣ ኣብ ገዝኦም ዝገብርዎ ነገራት እዝን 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 ትገብሩ ንብሎም። ዘይትንከፍ ነገራት ከኣ ናብዚ ጥራይ ክመጹ ዝግብኦም ነገራት ከኣ ናብዚ ንብሎም። ኣባል ክፍሊ መነጽር ዓይኒ መንእሰይ ልዋም ተኽለብርሃን ድማ፣ ተመርሚሩ መነጽር ዝተኣዘዘሉ ዜጋ ብነጻ ከም ዝዳለወሉ ብምብራህ፣ ዝበለጸ ኣገልግሎት ንምሃብ ዘለዎም ሕጽረታት ፍታሕ ክናደየሉ ተላብያ። እቶም ሰባት እንታይ ዓይነት ሕማም ከም ዘለዎም ርኢና፣ እንድሕር ናይ ቀረባ ወይ ናይ ርሑቕ ጸገም ረኺብናሎም፣ መነጸር ነዕቅኖም። ኣብዚ ገዛና ክርከብ ዝከኣል እንተኾይኑ፣ ሽዑ ነቲ መነጸር ክንሰርሐሎም ንኽእል ኢና ማለት እዩ። ተገልገልቲ ብወገኖም፣ ምውዳድ ሕክምና ዓይኒ ኣብ መወከሲ ሆስፒታል ጋሽ ባርካ ካብ ሃልኪ ግዜን ገንዘብን ድሒኖም፣ ብቐረባ ዝተማልአ ኣገልግሎት ክረኽቡ ኣኽኢልዎም ከም ዘሎ ገሊጾም። ኣብ ምምሕዳር ከባቢ ግላስ ንኡስ ዞባ ሓጋዝ ኣብ ቀጽሪ ኣብያተ ትምህርትን ናይ እምነት ትካላትን ዝተኻየደ ንጥፈታት ምግራብ ጽቡቕ ውጽኢት ተረኺብዎ። እቲ ኣብ ቀጽሪ ኣብያተ ጸሎትን ኣብያተ ትምህርትን ዝተተኽለ ኣግራብ ፍሪኡ ዝብላዕን ዘይብላዕን ኮይኑ፣ ብጠቕላላ 20 ዓይነታት ከም ዘጠቓልል ኣብቲ ምግራብ ዝተሳተፉ ወገናት ሓቢሮም። እቲ ካብ 4 ወርሒ ክሳዕ 4 ዓመት ዕድመ ዘለዎ ኣግራብ ለሚን፣ ኣራንሺ፣ ዘይቱን፣ ፓፓዮ፣ ጋባ፣ ተምሪ፣ ሞሪንጋ፣ ማንጉስ፣ ኩኽ፣ ዓርኮብኮባይ፣ በርበረ ጸሊም፣ ዑበል፣ ወይባ፣ ሚምን ካልእን ይርከቦም። ኣብ መባእታን ማእከላይን ደረጃ ቤት ትምህርቲ ግላስ ዝተሰላሰለ ንጥፈታት ምግራብ እውን ብተበግሶ መራሕቲ ሃይማኖት ከም ዝጀመረ ዝጠቐሱ ወሃብቲ ርእይቶ፣ ተራን ተሳትፎን ተምሃሮ ኣብ ምዕዋት ናይቲ መደብ ዝነኣድ ምንባሩ ኣረዲኦም። ኤርትራውያን ስፖርተኛታት ኣብ ኣውስትራልያ፣ ጋቦን፣ ፖላንድን ሰርቢያን ኣብ ዝተኻየደ ዝተፈላለየ ውድድራት ድሙቕ ዓወታት ኣመዝጊቦም። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ይስዕብ። ኤርትራውያን ስፖርተኛታት ኣብዚ ቀዳመ ሰንበት ኣብ ዝተፈላለየ መድረኻት ውድድር ድሙቕ ዓወት ኣመዝጊቦም። በዚ መሰረት ኦሎምፒካዊት ኣትለት ናዝሬት ወልዱ ኣብ ሲድኒ ኣብ ዝተኻየደ ውድድር ማራቶን ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ኣትለት ናዝሬት ኣብዚ ብመለክዒ ማሕበር ኣትለቲክስ ዓለም ናይ ወርቂ ደረጃ ዝወሃቦ ውድድር 2 ሰዓት 26 ደቂቕን 14 ካልኢትን ብምምዝጋብያ ንሽልማት በቒዓ። ኣብ ወርሒ ሚያዝያ ኣብ ደጉ ደቡብ ኮርያ ኣብ ዝተኻየደ ማራቶን ቀዳማይ ደረጃ ብምሓዝ ሃገራዊ ክብረ ወሰንን ናይቲ ውድድር ዝበለጸ ግዜን ዘመዝገበት ኣትለት ናዝሬት፣ ኣብ ወርሒ ሓምለ እውን ኣብ ኦሬጎን ሕቡራት መንግስታት ኣሜሪካ ኣብ ዝተኻየደ ሻምፒዮን ኣትሌቲክስ ዓለም ራብዐይቲ ከም ዝወጸት ይፍለጥ። ምስ መሰልጠኒ ማእከል መረብ ሰቲት ንልዕሊ 17 ዓመታት ዝተኣልየት ኣትለት ናዝሬት፣ ወናኒት ሃገራዊ ክብረ ወሰን 400 ሜተር፣ 10 ኪሎ ሜተር፣ 21 ኪሎ ሜተር፣ 25 ኪሎ ሜተር፣ 30 ኪሎ ሜተርን ማራቶንን ኮይና፣ ንዓመታ ኣብ ቡዳፔስት ሃንጋሪ ኣብ ዝካየድ ሻምፒዮን ኣትሌቲክስ ዓለም ሓንቲ ካብ ተጠመትቲ ኣትለታት ከም እትኸውን ይንገር። እዚ ከምዚ ኢሉ እንከሎ፣ ኣብ ጋቦን ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር፣ ኣትለት ሳምሶም ኣማረ ብ29 ደቂቕን 55 ካልኢትን ቀዳማይ ብምውጻእ ድሙቕ ዓወት ኣመዝጊቡ። ዝሓለፈ ሰሙን ናብ ፖላንድ ዘምርሑ ኤርትራውያን ኣትለታት እውን ኣተባባዒ ውጽኢት ከም ዘመዝገቡ ተፈሊጡ ኣሎ። በዚ መሰረት፣ ኣትለት ናጽነት ኣማኑኤል ኣብ ናይ 10 ማይል ውድድር ብ52 ደቂቕን 44 ካልኢትን ሓምሻይ ተርታ ክትሕዝ ከላ፣ ኣትለት ሄኖክ ተስፋይ ከኣ ኣብ ተመሳሳሊ ውድድር ሻምናይ ወጺኡ። ኣትለት ናጽነት ኣብዚ ውድድር ብዘመዝገበቶ ግዜ ናይ 5፣ 10ን 16ን ኪሎ ሜተር ሃገራዊ ክብረ ወሰን ክትጭብጥ በቒዓ ኣላ። እዞም ሎሚ ዓመት ኣብ ማራቶን ኣምስተርዳም ንምውድዳር ኣብ ሓያል ልምምድ ዝርከቡ ኣትለታት፣ ኣብ ናይ ውሽጢ ሃገር ናይ ጎቦ ውድድር ዘውዲ ሻምፒዮን ከም ዝደፍኡ ኣይርሳዕን። ብኻልእ ወገን፣ ብ17 መስከረም ኣብ ዝተዛዘመ ዙር ሰርቢያ፣ ኤርትራዊ ተቐዳዳማይ ዳዊት የማነ ንውድድሩ ብ15 ሰዓት 18 ደቂቕን 32 ካልኢትን ብምዝዛም ቀዳማይ ወጺኡ። ዳዊት ብዘይካዚ ኣብ ናይ ዓቐብ ውድድር ካልኣይ፣ ኣብ ናይ ነጥቢ ውድድር ከኣ ሳልሳይ ተርታ ብምሓዝ ጸወትኡ ዛዚሙ ኣሎ። ኣብ 2021 ሻምፒዮን ኤርትራ ዝተሰምየ ዳዊት ኣብዚ ውድድር 40 ናይ UCI ነጥቢ ኣዋህሊሉ ኣሎ። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ትማሊ 18 መስከረም ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኣሜሪካ መጥቃዕታት ሮኬት ከም ዝተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰሜናዊ ሸነኽ ሶርያ ኣብ ዝርከብ መዓስከር ዝተፈጸመ መጥቃዕቲ ብዛዕባ ዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ እኳ እንተዘየለ፣ ረብሓታታ ንምድንፋዕ ትጽዕር ዘላ ኣሜሪካ ሻቕሎት ዝፈጥር ምዃኑ ግና ናይ ቀረባ ተዓዘብቲ ይጠቕሱ። ኣብ ፈለማ ወርሒ መስከረም ኣብቲ ከባቢ ኣብ ልዕሊ ዝርከብ መዓስከራት ኣሜሪካ ተመሳሳሊ መጥቃዕታት ከም ዝተኻየደ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወረደ የረድኡ። ኣሜሪካ ጸጋታት ንምዝማት ኣብ ሰሜናዊ ሶርያ ህላዌኣ ኣብ ተስፋሕፍሓሉ ዘላ እዋን፣ ኣንጻር እቲ ወፍሪ ዝቐንዐ ተቓውሞታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ቀንዲ ዕላማ ወተሃደራዊ ወፍሪ ኣሜሪካ ኣብ ሶርያ ነዳዲ ንምዝማት እምበር ካልእ ተልእኾ ከም ዘይብሉ ክሕበር ጸኒሑ እዩ። ትማሊ 18 መስከረም ኣብ ግዝኣት ፖርቶሪኮ ብዝተኸስተ ሓያል ህቦብላዊ ማዕበልን ሓደጋታት ዕልቕልቕን ንዋታውን ኣከባብያውን ዕንወት ወሪዱ። ብሰንኪ እቲ ሓደጋ ኣብ ትሕተ ቅርጺ ኤሌክትሪሲቲ ከቢድ ዕንወት ስለ ዝሰዓበ፣ ልዕሊ 3 ሚልዮን ኣባይቲ ከም ዝጸልመተ እዩ ዝቃላሕ ዘሎ። እቲ ማዕበል ሎሚ 19 መስከረም እውን ይቕጽል ከም ዘሎ ዝጠቕሱ ጸብጻባት፣ ህጹጽ ናይ እዋን ሓደጋ ድንጋጌ ተኣዊጁ ከም ዘሎ ኣረዲኦም። እቲ ህቦብላዊ ማዕበል ኣብ ሪፓብሊክ ዶሚኒካን እውን ንዋታዊ ዕንወት ከም ዘውረደ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ ኣብ ደቡባውን ምዕራባውን ገማግም ጃፓን ተኸሲቱ ዘሎ ናንማዶል ዝተሰምየ ህቦብላዊ ማዕበል ንዋታውን ማሕበረ ቁጠባውን ክሳራታት የውርድ ኣሎ። በቲ ኣብዚ ዓመት እዚ ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝሓየለ ምዃኑ ዝግለጽ ዘሎ ማዕበል፣ ትማሊ 18 መስከረም ኣስታት 30,000 ኣባይቲ ብዘይ ሓይሊ ኤሌክትሪሲቲ ከም ዘትረፈን ልዕሊ 500 በረራታት ነፈርቲ ከም ዝተሰረዘን ተገሊጹ። ብዘይካዚ፣ ብሰንኪ እቲ ህቦብላዊ ማዕበል ኣስታት 3 ሚልዮን ሰባት ብኣሉታ ከም ዝተጸልዉ ሰብ መዚ እታ ሃገር ሓቢሮም። ኣብ ጃፓን ኣብዚ ዓመት እዚ ጥራይ 14 ሓደጋታት ህቦብላዊ ማዕበል ከም ዝተኸስተ ጸብጻባት የረድኡ። ክሊማዊ ምምዝባል ዝጠንቁ ሓደጋታት ህቦብላዊ ማዕበል ብፍላይ ኣብ ኤስያን ኣሜሪካን እናዓበየ ይመጽእ ከም ዘሎ ይጥቀስ። ቻይና ኣብ ፕላኔት ማርስ ተካይዶ ዘላ መጽናዕታት ስነ ፍልጠታዊ ውጽኢት ይርከቦ ከም ዘሎ ሓቢራ። ናብ ማርስ ዝተላእከት መንኮርኮር ጠፈር ቻይና ኣብ ዝሰደደቶ ሓበሬታ ብዝተገብረ መጽናዕቲ፣ እታ ፕላኔት ሓመድ፣ ኣኻውሕን ካልእ ማዕድናትን ከም ዝነበራ ዘነጽር ምዃኑ ክኢላታት ቻይና ሓቢሮም። እቲ ርኽበት ማርስ ህይወታውያን ክነብሩላ ዝኽእሉ ፕላኔት ምንባራ ከም ዝእንፍት እዮም እቶም ክኢላታት ብተወሳኺ ዝገልጹ። እዚ ተረኺቡ ዘሎ ስነ ፍልጠታዊ ውጽኢት ኣብታ ብቀያሕ ፕላኔት እትፍለጥ ማርስ ንዝካየድ ተወሳኺ መጽናዕታት ደጋፊ ምዃኑ ይጠቕሱ። ቻይና ንፈለማ እዋን ኣብ ማርስ መጽናዕቲ ንምክያድ ነታ መንኮርኮር ኣብ ወርሒ ግንቦት 2021 እያ ልኢኻታ። እቲ ጠፈራዊ ጉዕዞ ቻይናን ኣሜሪካን ሕብረት ሶቭየት ነበርን ተኸቲላ ናብ ማርስ መንኮርኮር ዝለኣኸት ሳልሰይቲ ሃገር ክትከውን ኣኽኢልዋ ኣሎ። ኣብ ጠፈራዊ ምርምር ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ካብ 2030 ነቲ ጽላት ክትዕብልሎ ከም እትኽእል እያ ዝእመት። ሩስያ ንህላውነታ ኣብ ሓደጋ ዘእቱ ኩነት ምስ ዝፍጠር ጥራይ ኒውክሌሳዊ ኣጽዋር ክትጥቀም ከም እትግደድ ደጊማ ኣፍሊጣ። ሩስያ ነዚ ዝሓበረት ፕሬዚደንት ኣሜሪካ ጆ ባይደን ሩስያ ኣብ ኲናት ዩክሬን ኒውክሌሳዊ ኣጽዋር ክትጥቀም ከም እትኽእል ድሕሪ ምእማት እዩ። ኣብ ኲናት ዩክሬን ኒውክሌሳዊ ኣጽዋር ከተዋፍር ኣድላይነት ከም ዘይብሉ ዝጠቐሰት ሩስያ፣ ፕሬዚደንት ባይደን ተኹታኺ መግለጺታት ካብ ምሃብ ክሕየብ ጸዊዓ። ፕሬዚደንት ቭላድሚር ፑቲን ሃገሩ ኣብ ልዕሊኣን መሻርኽታን መጥቃዕቲ ምስ ዝካየድ ጥራይ ኒውክሌሳዊ ኣጽዋር ክትጥቀም ከም እትኽእል ኣቐዲሙ ኣብ ዝሃቦ መግለጺ ምሕባሩ ይዝከር። ሚኒስተር ምክልኻል ሩስያ ሰርጌይ ሾይጉ ብወገኑ ሃገሩ ኒውክሌሳዊ ኣጽዋር ንኒውክሌሳዊ መጥቃዕታት ንምምካት ጥራይ ከም እተውዕሎ ኣብ ዝሓለፈ እዋን ሓቢሩ እዩ። ትማሊ 18 መስከረም ኣብ ደቡባዊ ምብራቕ ደሴት ታይዋን 6.9 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። በቲ ሱናሚ ከየስዕብ ተሰጊኡ ዝነበረ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከቢድ ንዋታዊ ዕንወት ከም ዝወረደ ግና ተገሊጹ ኣሎ። ብሰንኪ እቲ ኣብ 10 ኪሎ ሜተር መዓሙቕ ዘጋጠመ ሓደጋ፣ ኣብ ልዕሊ ዓበይቲ ህንጻታት፣ መስመራት መጓዓዝያን ኤሌክትሪሲቲን ዕንወት ከም ዝወረደ ተፈሊጡ። ኣብ ደሴት ታይዋን ብ17 መስከረም እውን 6.6 ሬክተር ሓደጋ ምንቅጥቃጥ ምድሪ ከም ዝተኸስተ ጸብጻባት የረድኡ። ኣብታ ደሴት ኣብ 1999 ብዝተኸስተ ምንቅጥቃጥ ምድሪ ልዕሊ 2000፣ ኣብ 2016 ከኣ ልዕሊ 100 ሰባት ከም ዝሞቱ እቶም ጸብጻባት ብተወሳኺ ይጠቕሱ። ቱርኪ ኣባል ውድብ ምትሕግጋዝ ሻንጋይ ክትከውን ውጥን ከም ዘለዋ ፕሬዚደንት ጣይብ ኤርዶጋን ሓቢሩ። ፕሬዚደንት ኤርዶጋን፣ ቱርኪ ዝመጽእ ዓመት ኣብ ህንዲ ኣብ ዝካየድ ዓመታዊ ዋዕላ ኣባል ሃገራት ናይቲ ውድብ ወግዓዊ ሕቶ ከተቕርብ ከም እትኽእል ብ17 መስከረም ኣሚቱ። ምጽንባር ቱርኪ ንዓኣ ይኹን ነቲ ውድብ ኩሉ መዳያዊ ረብሓታት ከም ዝህልዎ እዩ ፕሬዚደንት ኤርዶጋን ገሊጹ ዘሎ። ናብቲ ውድብ ንምጽንባር ዝሓለፈ ዓመት ሕቶ ዘቕረበት ኢራን ሕቶኣ ተቐባልነት ከም ዝረኸበን መስርሕ ኣባልነታ ዝመጽእ ዓመት ክዛዘም ምዃኑን ይሕበር። እዚ ኣብ 2001 ዝተመስረተን ሸሞንተ ኣባል ሃገራት ዝሓቁፍን ቁጠባውን ጸጥታውን ውድብ 40 ሚእታዊት ካብ ብዝሒ ህዝቢ ዓለም፣ 30 ሚእታዊት ጃምላ ዓለማዊ እቶትን ይሽፍን። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታት ዜና ክንደግመልኩም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ማእከል ደንካልያ ዝሰላሰል ዘሎ መደባት ልምዓት ተዓዚቡ። ኣብ መወከሲ ሆስፒታል ጋሽ ባርካ ዝተዋደደ ሕክምና ዓይኒ ዜጋታት ብቐረባ ብቑዕ ኣገልግሎት ክረኽቡ ዓቢ ኣበርክቶ ይገብር ኣሎ። ኤርትራውያን ስፖርተኛታት ኣብ ዝተፈላለየ መድረኻት ውድድር ድሙቕ ዓወት ኣመዝጊቦም። ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኣሜሪካ ተወሳኺ መጥቃዕታት ሮኬት ተኻይዱ። ኣብ ፖርቶሪኮን ጃፓንን ሓደጋታት ህቦብላዊ ማዕበል ንዋታውን ኣከባቢያውን ዕንወት ኣውሪዱ። ቻይና ፕላኔት ማርስ ተካይዶ ዘላ መጽናዕታት ስነ ፍልጠታዊ ውጽኢት ይርከቦ ከም ዘሎ ሓቢራ። ንሕጂ ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ደሓን ዋዕሉ።